እንኳዕ ንመበል 2017 በዓል ሓድሽ ዓመት ኣብፀሐኩም። ይግበረና ሰናይ ዘመን። ሎሚ ግን ናብ ውሽጢ ከብድና ዝኣቲ ነገር እዩ ቀዲምካ ኦርደር ዝግበር እሞ ገዛ እንኳዕ ኣብፀሐኩም። እንኳዕ ሓቢሩ ኣብፀሐና። ቤተሰብ ንኽጥየቐሉ፣ ዘመድ ንኸፍርየሉ ናትኪ ሙያ። እወ፣ ኣብ ክሽነ ፀኒሕና። ሕዚ ድማ ነቲ ኣገልግል ዘድልዩ ፀብሕታት ናብ ዝሰራሕኩሉ ወይም ድማ ዝደርደርኩሉ ዲስፕሌይ ኢና መፂና ዘለና። ኣገልግል ኣብ ውሽጡ እንታይ እንታይ ይሕዝ? እዚኦም እዮም ኣፃብሕና ኣዘጋጂናልኪ ዘለና። ኣነ ዝፅገም ምሳሕ ናብ ስራሐይ ቋፂረ ከድ ከለኹ ወይም ፀብሒ ይበዝሕ። ብጨና እንዲና ንፈልጦ። ጨው እኒአዎ ድዩ ኣይ? ሳይ ክሕዘኪ ኢለ ነይረ። ኣብዝሓ ወሓለ ጓል ኣንስተይቲ ምድዋ ኣብ ኢዳ ገይራ ኣይትጥዕምን ይበሃል። ብጨና ሓቂ ድዩ ግን? እወ፣ እዛ ብትሕቲ እዚኣ ገይረያ ነበርኩ፣ ፀብሒ ዝግነ እያ ትበሃል። ልክዕ እተን ንደልየን እንጀራ ምስ ኣእተና ክንቆራርሳ ኢና። ከም ፒዛ። ተረዲእኪ ዶ ኣሎ? ከም ፒዛ። ይግበረና።